A drone strike hit a residential area in Tigray's capital, Mekele. At least 13 people were reportedly injured, including 5 children. أبا تجري زمحة دبداب نفرت قتيلو لومي 18 حساء 10 بدل أن 4 بيلو أبن رباقنا فولي بوتا موتا عدي قبرو كبابي أبرو عدر دبداب تخيد لهم أبتي أب أوراقو دناس تبخال بوتا متكعت درون مفت سامر ما كبيد السنبار فتيرون كابت بوتا زرخبنا يحبريتا كم زملختو أم منبرن غزاوتن هتساناتون ودات كم زبصحي تفليتو زلو أبتا أوراقو دنانا تبخال زوع بوتا مقسقاس سراويت من بارو سقال تفلفلات كوات خلو انتقونا جن أتي متكعت درون انت على زقبر يزبلجن أي تفلت أنا كابزبتو استخدمه بجنبار ما يتصبرون مرافعة الدبدبات كايدلو أب العلم مسرت لمعتون صفي زغنا متقعتي كايد كمزلو كابت بوتازر خمنا حابريتها أم لخيتو أب وردارا يعزبون كالتو الصحين معوال السرعين تخون أب الزواجبو بتجري وردارا يعزبو طابع جنتيون دبدب درون تفتي بلوم إز دبدب درون أب مندر حرستوت مفتعون أب تجري دم عزوز نيترون مكسقاس كمزلو يسحبر زلو أب زواجبو بتجري وردارا يعزبو استفت أمام متقعت درون ما تيقول عتاب صحو زبل معوال ناتخطات المخن أربنا أب تجري كابس حلف أوارح جميرو زقبرو زلو دبدبات درونون نازايدو يخيدلو أبو منقوم راح تحوحاتن فيدرال زلو وتتدمع أوكي كم تري وزلهم قلت قلنا ني تقراي كلم سوسا ويون كسم بدا كوخنا بلاي نخلينا مغنياتو مستقراي مجمري يكون انزفات الزلو كلم سوسا يلو أنكيدو تبقي سخم زلو ينان رزالنا سلزي تقراي 2 drone strikes have been reported on Monday أب جنة ديستريكت أوف رايا عزبو زبهال كم تهري مخمزلون كل تسلسة كالوت من جتات وانت مساسالي ريتو هيبا مالو زدما أبزون تمساساليا there was also source راهون تمساسالي كمو تبصابي هب نيرو اجي انتينا نرزل لنا أبزن تهريلكم أرجع محبرسب عالم شلل كبلو دليت يكبر دحان دي كل حدا يلوم شلل يلوم مسلو زلوم بر أبي أحمد كبيت كناتي زكاي زلو كبيت كنات بدرونات كيرو تدقاقامي متكعت زكاي زلو زما لدما اتي ناي تقارو متصمام لعلبة يحكم زلو بزي خاطبي ناي بحق يوم تصمم موزلو بات ناي أبي أحمد اندرا نابزياتهم ترايونا يكونن ودات كم زرز اوكي اجي زي ناي درونات متكعتي كلتس خال أبكال بوتا فتي موز بحال زلون كانت حازو كم فتنينا مغنياتو أبزي كم تري وزلوم أب سودان لنكني حنتا قد أسي زربا كزور كأني الله سراوي سودان حنتا قد أسي درونا إمارات كاب إثيوبيا بوغن إثيوبيا زمزت هاريمو كم زود غي نقرالو. So another sign of Ethiopia's growing involvement in Sudan's war is the recent refurbishment of Asosa airport runway markings, suggesting increased air traffic. UAE government-linked cargo aircraft have already made multiple visits to the airport within the past week. كابي مرات زبقسا نفرتي أبزي airport نا أسوسا بزح مقصقصاتي قبر خمزلون أتي مبرر بوتا دما تقاناتا تغيرو له خمزلو يزنقر زلو زمالت زي ايربيز زي يقون كم دما إثيوبيا أبزو قدايزي بعب درجة تساتف كم زلا يوم زنقر زلو بزو حبريتاتا دما وزيلو in fact نتادرو الناس ألوا زوت فيديو تاتون علو كالك زي خمس ألكمي نايكم عينة اندحرمسين أبزي يشكرون سلا زلومبر لذي this would be the second confirmed trip by cargo كابي مراد ما ببزحين أبزو بوتا برراتات ناتقبره نتي تاشمية كايد كم زلويو نتي بوتاتي إمارات ندع مسار نمعتا يتقاملو كم زلويهم زنقرنا زلو كابو قتيلهم South Sudan reportedly shut down this morning a Turkish made أنت أباي strategic drone تبحال كم زودقين قرالو and then drone southeast of Dandros بحال مالتي over Sudan's Blue Nile state after it's breached Sudan's airspace from Ethiopia. ስለዚህ ነትዶብ ናይ ሱዳን ወገን ኢትዮጵያ መጽያ ነትዶብ ሰጊራ ምስ መጸት እዮም ሃሪማ ማውዲቆማ possibly operating from ባህር ዳር or Asosa. ስለዚህ መምጻ ከኢትዮጵያ ትብገስ ነይራ እዮም ዝብሉ ዘሎ ከም ንሪኦ ዘለና እቲ ኤርቤዝ እቲ ብዙሕ ስራሕ ይሰርሓሎ ኣብ ዶብ ናይ ሱዳን ዘሎ እዩ ዳዕሚ ሰሪዕ ድማ ካብቲ ቦታታት እቲ ብዙሕ ነገር ይጥንቀቕ ከም ዘሎን ታወዲቓ ዘላ ድሮን ድማ ናልኩም ብስእልታትን ብገለና ሰኒዮም ኣቕሪቦም ኣለዉ እንታይና ንርኢ ዘለና እዚ ኩናት ኣብይ ኣሕመድ
ናይ بحقي فنطزيا يخيد كم زلو ናይ بحقي حدغኛ ጉዕዞ يخيد كم زلو مس كلهم ኣብ ዝተፈላለዩ ግንባራት ገጢሙ ኣብ ሕማቅ ኩናት ከም ዘሎ ኢና ንርኢ ዘለና ያ ብዙሕ ምስ በዓል ከድልያ እዩ ቢካዝ ዝገብሮ ዘሎ ኣብይ ኣሕመድ ኖርማሊ ንኣብይ ኣሕመድ ኣብዚ ብዝተፈላለየ መንገዲ ክትንትኖ ትኽእል ኢኻ ሓደ ናይ ዓቕሊ ፅበት ጉዕዞ ምዃኑ ትግምግም ምክንያቱ ካልሲ ይትረፍ ኮነሬል እዩ እሱ ናይ ኩናት ስትራቴጂ ክጠፍስ ኣይምኻለ استراتيجي عبده يكون سي انت واحده 3-4 صلاه بحد غزي يتواغان يا انت يقبر نيرو انت واحده صلاي هدا ابيلو السودان ابنس زمدنا حنا ما حيشلو غيلو ابتما بإثيوبيا زلو متكره ግን ገለ ነገር ሲ አሎ ጂ እሽነቱ ጥራይ ደይኮነ ከቢድ ጸቅጥ ከም ዘሎ ኢና ንርኢ ዘለና ሰዓሲ አኺላ ከም ዘላ ነፍሱን ከትሕን ብዙሕ ነገር ክገብር ከም ዘለዎ እዚ ዝገብሮ ዘሎ ካብቲ ከምፃሉ ዝኽእል ዓወት ዘምፃሉ ዘሎ ሓደጋ ኣፀቢቑ ከም ዝበስ ይበርሃልና ኣሎ እዚ ከዓ ነቶም ፀላእትናቱ ብዝበርትዐ ሰሚሮም ንኽቃለሱ ዓቢ ፀቕጢ ይገብረሎም ከም ዘሎ እዩ ዝንገር ዘሎ ፋኖ ኣብ ከቢድ ኩናት ኣሎ ንብል ኣለና ንፋኖ ኣብ ከቢድ ኩናት ይትይዎ ኣሎ ንትግራይ ከቢድ ፈተና ይገብረሉ ኣሎ ብምዕራብ ንሱዳን ይሃርም ኣሎ ናብ ኤርትራ ድማ ንግሆም ምሸትን ገጅፍ ፈኸራን ተሃዲድን ፈኒልና ኣሎ ስለዚ ነዚ ኩሉ እናረኣየ ሰብ ስቕ ኢሉ ክሪኦ ኣይከልኒ እዩ ስለዚ እዚ አብይ አሕመድ is going to create another disaster ዓቢ ዲዛስተር ክመጽ እዩ ለትሰይ ኣብ ኤርትራ ገጹ ዝገብሮ ዘሎ ስሙ የተለያዩ ሀገራት ወደቦች ላይ መልህቁን ሲጥል ከባዕዳን የሙያ አጋሮቹ የሚሰነዘርበት አንድ ልብ የሚነካ ቋሚ ጥያቄ አለ። ባህር ላይ የባህር ኢንዱስትሪ የሚባል አለ። የክሩ ልጆች ተምረው ወደ ባህር እንዲሄዱ የማድረግ እና እኛ ጂኦግራፊካሊ ላንድ ሎክድ አይደለንም፣ ግን የምንጠራው ላንድ ሎክድ ተብለን ነው የምንጠራው። ከየት መጣችሁ እናንተ ሁሉ ብሎም ጠይቋል። ይሄ በጣም መናገርና እንባ የሚያንቅሽ ነገር አለ። ከየት መጣችሁ እናንተ እኮ ላንድ ሎክድ ናችሁ፣ ባህር የላችሁ፣ ባህርተኛ እንዴት ሆናችሁ መጣችሁ ብለው በብዛት ጠይቁሻል። ለዛ መልስ ያለን መልስ እኛ ላንድ ሎክድ አይደለንም። ይሄ ከ30 ዓመት በፊት የመጣ ጉዳይ እንጂ ላንድ ሎክድ እንዳልሆነ እና በጸጸት የምናወራው በብዙ ስሜት ጉዳት ውስጥ ሆነን የምናወራው ነገር ይሄ ነው። ሌላኛው ለ22 ከምትሪ ወዘለኹም ሲ እንታይ ዝብል ዘሎ እዚ ናይ ጥዕና ከም ዘይኮነ እኳ ፅቡቅ ጌርና እንዲና ንፈልጥ ናይ ጥዕና ፀገም ከም ዘለዎ እቶም ንዓና ኣብ ገለ ናይ ባሕሪ ትሬኒንግ ክመፅእ ከለና ዝረኽቡና ሲ ሓሚምኩም ዲኹም ንስኹም ሲ ባሕሪ ዘይብልኩም ሰመይ ጌርኩም ብዛዕባ ባሕሪ ትዛረቡን ባሕርኛታት ኣለና እናበልኩም ትዛረቡ ይብሉና ኢሉ ይብሉኻወ ምስ ጂኦግራፊ ዝዋጋ ሰብ እኮ የለን ታዲኦም ኣለዎም። ስለዚ ንመን እዮም እጅ እንታይ ክገብፁ እዮም ከምዚ ነቲ ህዝቢ ኣብ ስምዒት ኢቲኻ ዘየለ ነገር ህውተታ ክገብርዎ እዮም ዝፍትኑ ዘሎ። ንሕናሲ ባሕሪ ነይርና እዩ ብዘይ ዋሓጠልና መንገዲ ናብ ባሕሪ ከሲርና እምበር ንሕናሲ ባሕሪ ነይርና እዩ ዝብል ዘረባ ብተደጋጋሚ ብዝሰፍሐ መልክዕ እዮም ዝዛረብዎ ዘሎ። እዚ ጥራይ ግን ኣይኮነን ብሓይሊ ተመሊስና ባሕሪ ክንወስድ ንኽእል ኢና ዝብል ጎስጓስ እውን ብዙሕ ግዜ እዮም ዝጥቀሙ ዘለዉ። ካልእ እዚኦም ሰባት እዚኣቶም ሓደ ግዜ እኳ ኣብዚያ ስምዕዎ እንታይ ኢሉ ይነግሮም ኣሎ ይመክሮም ኣሎ መሲልኩም ዝኻ እንጂ ዝም ብሎ በቀላል የሚመለስ ጥያቄ አይደለም። በውጪ የባህር በር ያላቸው አሁን በቀላሉ ዩሮፕን ብንወስድ ክሩዝ ሺፖች የሚባሉ አሉ። ከአንዱ ወደብ እስከ 1000 ሰው ድረስ ጭነው ሌላ ወደብ ይሄዳሉ። ሌላ አገር ላይ ይጎበኛሉ፣ ይዝናናሉ፣ ረፍታቸውን ያሳልፋሉ። ብዛዕባ ቱሪዝም ይዛረብ ኣሎ እዚ ኸ ወደብ ዘለዎም ኣብ ደገ ባሕሪ ዘለዎም ሃገራት በዚ ክሩዝ ሺፕ ዝበሃሉ ብዙሓት ቱሪስትስ ይመፅዎም ኣብኡ ይዛወሩ ነቲ ቦታ ይርእይዎ ኢንቨስት ይገብሩ ገንዘብ የጥሕሽሹልካ ገለመለ ንሕና ባሕሪ ስለ ዘይብልና ከምዚ ፀጋ ይጎድለና ኣሎ ይብል ኣሎ። ሕጂ እንታይ ማለት እዩ ኣብቲ ገ ባሕሪ ተረኺብና ቱሪዝም ዓሳ ክንበልዕ ንኽእል ኢና ቱሪዝም ከነምፅእ ንኽእል ኢና እዮም ዝብሉ። እዚ ነገር እዚ ግን ተረዳዲእካ ምስ ኤርትራ ክግበር ዝኽእል ነይሩ እዩ ወይ እውን ምስ ካልኦት ሓይልታት ምስ ኤርትራ ዝምድና እንተዘልዎም ብዙሕ ነገር ክግበር ምትኽእል በቲ ዓሉታ ጥራይ ንርአዩ ፅቡቅ ዝምድና እንተዝነብሮ ምስ ኤርትራ ኪኖዚ ደይናትከና እምበሃቅ እኳ ትዛረበ እምበር ኢትዮጵያን ኤርላይንስ ዓበይ ኤርላይንስ ስለ ዝኾነ ኣዲስ ኣበባ ዝመፅእ ሰብ ሓደ ሰዓት ንባፅዕ ፍላይ ገይሩ ሓደ ሰዓት ይከውን ዝኽእል ንባፅዕ ኤርትራ ድማ ዝዓበየ ኤርፖርት ናታ ኣብ ባፅዒ ዘሎ ኣብ ኣስመራ ኣይኮነን ዘሎ ንፈልጦ ኢና እዚ። ስለዚ ሓደ ሰዓት ካብ ኣዲስ ኣበባ ሓደ ፓኬጅ ጌርካ
أب سومن دي قال زخونة توريست ناوز مت بإثيوبيا إيرلاينز جيرو أبي إرترا بحر تتقيمه متملى سنيرو سلاز this could be possible كم زبل وزلو تحلمي متبس حنيرو سوتم زدلي وزلو ناتهم وريروم زحزوه جي حدا بعض الرؤسهم على هنا عندهم بعض الرؤسهم جن رؤس زلهم صبروا خلوه ترسي إن كان هبانو كوين عن حناسي زلكم حبونا زلنا كنو بكم يبللو أزيهم سبات زياتهم إن كان هبانا يكونن قانقاناتهم منزعهم بترحو زتقبلوا بعلهم زقحطوا 5 سنتيم كفلوا زي دليهم زلزلوا أديهم in fact أنا كم تنعتهم كزارب خلوسي ولا لا إثيوبيا ولا متزنبرهم نيرو بس سبعي زارب زلوا أبو خيو كفيلي كتك لك كم تابع دي سابا زلوا هوتيلات كم دليت كريت كملوا وهنا اللوي سلازي أفتكر بحرم تزولنا ما خفلنا تغفل كل سبي تغفل مهنياتو إرتراوي ببعث كتكم كلوني تك يخفلي تتغفل زل جنسب صار معري كون غل بيت مرتك كون غل but at the end of the day as an individual level you will pay you will always pay كل زيادة تكفلها so بتيز قبروا زلوا جوزجاسكت يقول تنك غير اليوم نامنا دبزر يجي مزنا يجيب غيرهم كاز زي آخر زلوا كريكم فيك هل اثيوبيا فعلا محتاجه ميناء على البحر الاحمر؟ طبعا. يا مجمرة نجر إثيوبيا የባህር በር ያስፈልጋታል የራሷ የሆነ ራሷ የምትቆጣጠረው ወደብ ያስፈልጋታል ከተባለ ምንም ጥርጥር የለውም ከአንዳንድ ባንዳ ይሻላል ሰውዬ ያምናል ማለት ኢትዮጵያ ያስፈልጋታል እንደዚህ ብለን ቢያንስ መነሳት ብንችል ምን ችግር አለ ኢትዮጵያ ለምንድን ነው ወደብ ትለው ምናልባት ጅቡቲ በዛምና $2 ቢሊዮን በየዓመቱ ቢሰጣት ይመስላል አንዳንዱ 2 ብር የሌለው ሰው ከም ትሪዎ ዘለኹም ሓደ ግብፃዊ ዲ ሓደ በላዕ ውዳቕ ዝኾነ ኣብ ደገ ባሕሪ እንተድረኽቡ እንተህሪልዎም ከም ሓደ ዓብዪ ነገር ገይሮም እዮም ዘቕርቡ now if that Egyptian ሓምሊ ግብፃዊ ኣብ ደገ ባሕሪ ኢትዮጵያ የድልያ እዩ እንድሕር ኢሉ give her then ሃባ ምሽ ማይ ትበካላ ሃባ ንስኻ ከመይ ኢኻ ትብል ነዚ ኣብ ደገ ባሕሪ ይምልከታ ገለዝካ ከየድካ ሃባ ካብቲ ናትካ ንሕና ናትና ክንህብ ድልዋት ኣይኮናን እንከን ሃባን ክንብል بقطباوي عيني بشركنتاوي عيني كنسرح تصقم يبلنا in fact بزغربا منكس إيرترا بمنقدي إمباسنا أمريكا زقبرو زق حدو نقر انتلو commercially تزراريبكا إن كان بقطباوي عيني نخدتكم وزخرك لكم حيلي يلن راي حتى كي يغربكم نايك هل لولاو أفتق بحري كزومتو تحسبت لهم جن this is not gonna fly صرح يكونن زغبلا سبكا يلن يمدولو فذي at the end of the day إزوم سبازياتهم نايت عنا يكونن حانت سبغتي مخري بزعب عزي نفسه كفير تراكم مهراز دلي إذا عجيزة بقرب لكم يدحريو عبتها قجفنا بوليتيكاوي حشوية كالسقاقر لكم بجد غير مصفير أمه انتهي زملو تقدر يا إريترا مش أنا وعلك تقدر يا مزلو تقدر يا أخبراو حقي عن قطعة هنوه كاب زقر مكي تي أخبراو حقي ناي بحري إلنا نقول أزلنا كمو زرزراو خمان أب حبرات منقسات أو شيء ما يفوتون يعني مهناتو نقول لنا حجرات زتنكف سلزخونا قد خيرهم بجد غير مصفير أمه حجي زي بفلاي 294 عن قطعة زحازي أخبراو حقي نزي حجي دكتور أبي زرعلو زلو زملكات بحلفي مس تتقامنات واننتن تتقامنتن زملكات أبو انتهي زمل أفدق بحر زي بلان حجرات أتن أفدق بحر زلوان حجراتن إلو يفعلين هالتين حجي إذا عنكت حنت وحنت قلت الكتابين تأكد داسيت بحر عنكت 294 نزي أبي أحمد زرعلو قداي تملكت 294 224 يا برسال أب نوس عنكت حدا تايتبر أتم أفدق بحر زي بلهم أفدق بحر نخرجوا نايتتك أمنت مسل أنه تبع نايواننا تاكل تنتبه أفدق بحر نخوته مسل أنه تبع قدام يجي نوس عنكت كلتا بتحتي عن تايتبر إزقين تبع مستا أفدق بحر زلوا حجر كوستال ستيت حبراو سممع بمقبار ترحيو يبل سالساي عنكت نوس عنكت سلسة ناي كلتين نايتن أفدق بحر زلوانن نتن أفدق بحر زي بلانن كلتين أوعل زعت وازلوها انتايو قبئن
እንታይ ይኸ obligations and ክስታይ ይገልጽ ግዴታን መሰልና ክልቲኤን ካ ይገልጽ ሕጂ ቅድም ካልኣይት እንታይ መሰል ኣለዎም ኢትዮጵያ ክሓልፉ በታ ቁፅሪ ሓደ ግን እዛ መሰል እዚኣ ብስምምዕ ጥራሕ እዩ ቦሊቪያ ተገዲዶም ኣብ ስምምዕ ይእተው ኢላ ኣህጉራዊ ሕጊ ግን ኣገዲድካ ዝበሃል የለን ፈትዮም ጥራሕም ክኣትው ዝኽእሉ ከም ዝበለቶ ብፍቶት ናይ ክልቴና ጥራሕ እዩ ስምምዕ ክመፅእ ዝኽእል ስለዚ እታ ቁፅሪ ክልተ ብፍቶት ናይ ክልቴና ጥራሕ እዩ ክመፅእ ዝኽእል ሳልሰይቲ ግን እንታይ ትብል ንሕና ኣብ ደገ ባሕሪ ኣገልግሎት ክንህብ ከለና ናይ ኣገልግሎት ዋጋ ጥራሕና ክነክፍሎም ዘለና እምበር ካልእ ታክስ ክነክፍሎም የብልና እንትብል ኩለን ዘን ኮስታል ስቴትስ እንዲ ዝብለን ነተን ኣፍ ደገ ባሕሪ ዘይብለን ናይ ኣገልግሎት ዋጋ ጥራሕን ዘኽፍለን እያ ትብል እተን ተጠቀምቲ ከዓ ሃገራት ንሰን ከዓኒ ንሰላማዊ ምጉዕዓዝ ጥራሕን ክጥቀማሉ ዝፍቀደለን ሰላማዊ ምጉዕዓዝ እንተደኣ ዘይኮይኑ እቲ ዓዲ ክትክልክሎ ትኽእል እያ ንኣብነት ኣብ ኩሉ ዓለም ዘሎ እንደ ዝብለክ ዘለኹ ታንክ ሒዝካ ክትመፅእ ትኽእል ኢኻ ኣብቲ ታንክ ግን ተተኮስቲ መሊእኻ ክትመፅእ ኣይትኽእልን ኢኻ ክትኮስ ተተኮስ ዘይብላ ታንክ ግን ብሰላማዊ ምጉዕዓዝ ጥራሕ ብኡ ክትሓልፍ ከተፍቅደላ ትኽእል ኢኻ እዩ ዝብል ስለዚ ንሃገራዊ ስጋ ከም ትሪእዎ ዘለኹም ሰንጋል ዝብሎ ዘሎ ሓደ ካብቲ ንንኡስ ወለዶ እዚያ ዘረባ እዚኣ I really hope ናብ ኩሉ ክትበፅሕ ገለ ክፋል ናይቲ ሕብረተሰብና ከም ተቃዋሚ ንነብሱ ዝቆፀራ ምቁዋም ማለት እቲ ልኡላውነት ንመንግስቲ ኤርትራ ጥራይ ዘገልግል ግዛታዊ ሓድነት መንግስቲ ኤርትራ ጥራይ ዘገልግል ገይሩ ዝወሰዶ ሰብ ኣሎ ስለዚ ልኡላዊ ሃገር ተለካ ኢኻ ፖለቲካ ተቃዋሚ ትድግፍን ስለዚ ጉዳይ ናይ ልኡላውነት ንክልቴና ሓደ ክገብረና ዘለዎ እዩ ምክንያቱ ኣብ ፖለቲካ ተራኻ ትፅበ እንተለኻ ሃገር ምስ ሃለወትካ እዩ ብጀካ እዞም ሓደ በላዕቲ ውዳቕ ጠፊኦም ዘለዉ ሃገር ክረኽቡ ይክእሉ ዋላ ኩርሲ ክረኽቡ ዘይክእሉ ንግዚኡ ግን ንከብዶም ክመልኡ ዝኽእሉ ወ ሲሪየስ ዝኾነ ናይ ፖለቲካ ኣምቢሽን ናይ ፖለቲካ ለውጢ ትደሊ ተኮይንካ ግን ሃገር ምስ ሃለወትካ እዩ ሕጂ ዝበሃል ዘሎ ጉዳይ ድማ ንሃገር መንዚዕካ ክትነብር ምፍታን እዩ ብዝኾነ እንተደገፍካ ነቲ ኣብ ጎኒ ሃገርካ ናብ ጎኒ ልኡላውነትካ እንተውን ተበልካ ንፖለቲካዊ ቀፃልነት ናትካ እውን ፅቡቕ እዩ ንልኡላውነት ናይ ኤርትራ እንተዘይደጊፍካ ግን ኤርትራ ልኡላዊት ኮይና ክትቅፅል እያ ንስኻ ግን ቅራፍ በናና ረጊፅካ ፖለቲካዊ ሂወትካ ክትፅግኖ ዘይትኽእል ቁስሊ ክህልወካ እዩ ኣንፎርቹነትሊ ኤርትራውያን ድማ ኣብዚ ጉዳይ እዚ ሸለል ክብሉካ ኣይክእሉን እዩ ስለዚ ከምዚ ሰንጋል ዝብሎ ዘሎ ብዘይከኣል ዓለም ከምዚ ዓይነት ነቶም ኣብ ደንቢ ተቃውሞ ደወለገለዶ ዝበሃሉ ከምዚ ገይሩ ፈትፊቱ ዝነግር እንተረኺብና ዓብይ ኤርትራዊ ስራሕ ጥራይ ዝብላኒ ዓብ ክብሪ እዩ ዘለኒ ምክንያቱ ኣብ ልኡላውነትና ዝመቃቐል ጉዳይ የብልና ኩልና ልኡላውነት ናይቲ ሃገር ሰንጋል ተጋደላ እዩ ወይ እውን ኣብ መንግስቲ ኤርትራ ዘገልግል ዝነበረ እዩ ተዲሁን ኤርትራ ዝተገድሶ ሰብ እዩ ፖለቲካ ናይ ኤርትራ ከይድግፎን ከይፈትዎን ንኽእል እዩ ኤርትራ ግን ተገድሶ ሰብ እዩ ዲስ ኢዝ ወት እዚ ዓይነት ዘረባን እዚ ዓይነት ኣካይዳን ድማይና ካብቶም ናይ ኤርትራ ዝኾነ ኤርትራዊ ዜጋ ንፅበዮ ንመንግስቲ ኤርትራ ከይትድግፍ ትኽእል ኢኻ እንተኾነ ኣብ ጉዳይ ናይ ኤርትራ ነክፈረክ ክህሉ ይግባእ ናይ ኣብይ ኣሕመድ ሕልሚ ድማ ጋህዲ ከምዚ በጣጣዕ ዝበለ ብርሃን ናይ ቀትሪ ሕልሚ ናቱ ኣብቲ ገባሕሪ ንምጥቃም ዘይኮነ ልኡላዊ መሬት ኤርትራ ደፊሩ ክቋፀር እዩ ዝደሊ ዘሎ ስለዚ ነክፈረክ ምባል ከድሊ ኣይክእልኒ ኣብዚ ኢና ንብል ዘለና ኦኬ ሶ what is next እንድሕር ብከምዚ መንገዲ ዝቕፅል ኣሎ እዚ ጉዳይ እዚ እንታይ እቲ ዝቕፅል ድሕሪ ኢልካ well there are many things ኣብዚ ዝቕፅል ኩነታት ክንሪኦ ንኽእል ሓደ ካብቲ ኣብይ ኣሕመድ ካብ ሱሩ ክብንቆስ ኣለዎ ዝበሃል ዘረባ ካበይ ይመፅእ because he is a serious threat ነዚ ከባቢና እቲ ዝዓበየ ሓደጋ ክኸውን ዝኽእል እዩ እዘን ድሮናት ናቱ ሎሚ ሜይቢ ንወታደራዊ ዕላማታት ዝበለ ይሃርመለን ኣሎ ድሕሪ ዝተወሰነ ግዜ ዓቕሊ መፀበበ ሕክምናታት ክሃርመለን እዩ መመንጨዊ ኤሌክትሪክ ክሃርመለን እዩ ካልእ ሲቪላዊ ኢንፍራስትራክቸር ክሃርመለን እዩ ኣበይ ኣይገብሮን ነዚ ዝብለካ ካብ ክውንነት ዝተባተኸ ሰብ ጥራይ እዩ ስለዚ this man needs to be stopped እዚ ሰብ እዚ ብዝተኻለ መንገዲ ብየማንን ፀጋምን ተወዲብካ ጠጠው ክብል ዘለዎን ካብ ኩርሱን ካብ ቦቱን ክጓሓፍ ዘለዎ ሰብ ምዃኑ ካብ መዓልቲ ናብ መዓልቲ እናተጋህደ ድመፅእ ዘሎ እዩ if we don't do that then it's going to be a big problem ንብሙሉ እቲ ዞባ ንኩሉ ኣብቲ ከባቢ ዘሎ ህዝቢ ዝዓበየ ፀገም ክኸውን እዩ ስለዚ I hope ንዓቢ ከምዚ
بتدقاقامي كاب حلافي وتدراو حلافي فانو زمن كاسي أبستفل على مسئتات وصلوا الأمانة سميرنا نحادث علينا نسود مع أبي أحمد كاب كرسون كابتا بوتون نمجو حافظ رأي ولو تقرمكم أتي ناب أبي جزء أغني زلوا كنتات بخلو استواها هذا استواها هذا ما تقعتي زلوا هذا ويكلته يكون سقم كين وزلوا لم يشويو أتي زلوا وتهدراوي مقصاصات لأن كان كاب كلت وتهدران حيلتات زراعه سئلت رايكبكم هذا تي فانو زبال كن منتاي تورادي بخم زلو ستري وزلهم فاني زي برت زي انترابيو and if you think this is gonna بقلا يخون مخنيات كشيشكا كرميلا دربي خاوي ونقلا قلا مليونات بردي خا قلا نتوم راحتيبكا نزع عينت قالسي كدك سيت ولتلغا no it's not gonna happen this is not going to work لذي أبي أحمد is deeply in trouble. أكبد زخانة بدهون شجر ودي غزالي. دا بتنسد رأي كونن سجمناتو. There is another problem here. زد ما شناي بحال. أنا يتقرأ يقرفو. زخا شناي بحال ويكات أولاز بالوزلوي. الزول جج في حيليو. نفسه زخاله ولو كان متعلمة وتقوله ميت خاميتي نهز برومو حركة وتقول جلاي بلكم طلقوا. أكلكم يخل تخونكو جد. I cannot really give you exactly the same ميت خاميت نسيت الأمانة تترك نبلا ينغلينا because مستي بلتقنا نبعلنا أوروبا. إيش هذا موقع أرجع نسونجي شكرا له ما نسمش. ياتم كاتم نبلتقنا فقدوا زمارق وتحضراتهم تكويناتي برتا أتم مراغ دما نحيا لي خيد مالتيو. so أجي أنت كن رد لي اللغابزي. فانو yes بزح مومنتم كم زلون نابصبغ درجة يقزقز كم زلون زفلاتيو تزعبي دما الأماناتون حنتن يا سادما نعبي كابسور ممقاسيو انت خونه كل نجر دما قليل هيكون زلو حدا كابتي بدهو خينو مزلو زناي فانو ابتي قند علامه نكعسل زلو ጉዳዩ አንዳንድ ጊዜ ባይፓስ የሚደረጉ አሉ ኢንቴንሽናቸው ታይቶ ዝም ብሎ ከጠላት ወይም ካገዛዙ ፍላጎት የሚመጣ ነገር ሲሆን እንደው ሆን ተብሎ አጀንዳ እየተሰጠ ነው ተብሎ ጉንጭ ማልፋት አያስፈልግም ብለህ ልታልፈው ትችላለህ። ግን አንዳንድ ስፔሲፊካሊ የሚነሱ ነገሩ ሰዎችንም ኮንቪንስ ሊያደርጉ ይችላሉ። አጠቃላይ ደግሞ ፖለቲካ ማለት እንግዲህ ፐርሰፕሽን ላይ የመስራት ጉዳይ ስለሆነ ማለት ነው። ጥያቄዎች ህወሓትን ያነሱ ከነሱ ጋር ጦርነት የከተተን ነገርን አንጠልጥሎ መቋጫ ሳያስገኙለት በሌሎች ጉዳይ ላይ እንስማማለን ማለት ጦርነትን በሂደር ማቆየት ነው። ከዚህ ዋጋ ይነበርልን ተረጋጋች ኢትዮጵያን አትፈልግም ኤርትራ። ስለዚህ አጠቃላይ የሚደረገው ነገር ድህረ አብይ አህመድ ያለውን ስዕል ነጥብ ነው። ሁለተኛው ነገር ኤርትራን ጨምሮ ታጣቂዎችን ከማስታጠቅ ያለፈ ታሪኳ ጨምሮ ማለት የተረጋጋች ኢትዮጵያን አትፈልግም ኤርትራ። ስለዚህ አጠቃላይ የሚደረገው ነገር ድህረ አብይ አህመድ ያለውን ስዕል አያሳይም። ያን ባላሳየበት ሁኔታ መጨረሻው ሮድ ማፕ በሌለው ነገር ውስጥ እይታውን አይግልጽ አያደርግም ብለው የሚያነሱ ሰዎች አሉና እነሱ ስፔሲፊካሊ አድረስ ብታደርግ ያንተን እይታ ብሰማ ወል ይሄ አሁን كلت حتويو كلت عبيت نبتات يا تلعللا زد ما نتصم دوز بحال زلو بفلا يا نيروبي زقبر زلو كنتات عملك تحطو تود فتنو بزحت حلتات كم زلو يا تنقر هذا امونغ هو حتن حزب محران ويكفانون هذا زي تزاربنا لون عبي اكره غرنت ولا سد ما حطو ما يتبصحنتنا مريت زارس زي كم دبدبو غيرنا عند رخينا نكوينات صنيح كان بكوينات مخان فلوتيو ስለዚህ እንተ ዋሓደ እዚ ባዕለ ብክረክ ከም ዘሎ ይብላል እዚ የለ ሓደግ በብሽጣሩ ዝኸደሉ መንገዲ ናብ ምስኣለና ኣብ ካልእ ሽግር ዘእትወና ተኮይኑ ካብ ሕጂ እንተዘይ ተሻረኽና ሕሸና በብሽጣራና ሕሸና ዝብሉ ኣለዉ ኢሎም ተኻላይ ድማ ኤርትራ ኩሉ ግዜ ንኢትዮጵያ ኣብ ዘይወፅእ ኩናት ኢትያ ንሓትሕዱ እናተባህለ ክነብር ዝደሊ እምበር ኢትዮጵያ ሰላም ጌራ ክትነብር ኣይትደልን እያ ዝብል ኣተሓሳስባ ብልዕሊ ኤርትራ ኣሎ ምዚኦም ሓይልታት እዚኣቶም ከመይ ጌርካ ክትፀምት ትኽእል ነዚ ጉዳይ እዚ ከይ رطب زخون ملس كهاب كأخن تايك كبر خلي يمدولو زلو تعتيز نقرأكم زلو تملس سنة هنا هنرينا من يهونو بليلا نجاجر تورنتو الناس عدرو أهون النجاتم سلزي أهون الناس ميلوت إنجدي كهواتم جا كابيجيم جا الناس عندهم ميلوت كونه كسودانم جا يمريت سبالن كيرترام جا تاريخاوي سبالن سلزي النجاتم كهولم جا نو ميلوت من دنو ميل براكتيكالي ميفلقوت النجار سينيجري يهون دزاسيل ሁለቱንም አማራ መግጠም ይችላል ማለት እኔ የእውነት እንድቃወም ከሆነ ስሜት ቀደም ብዬሻለሁ እኮ ስሜት ብዬሻለሁ አሁን ከህወሓትም ከአማራ ይግጠም ከኤርትራም ጋር ይግጠም ከአብይም ጋር ይግጠም ነው የሚሉ እና ይሄንን ደግሞ እንዴት ወደ ውጤት እንደሚለወጥ አሳየኝና ሰው ኢንጂነር ይልቃል ኩሉ ግዜ ብሪሊየንት ዝኾነ ሐሳብ ይዘቅርብ ንሱ ድማ እስከ በትናቶም ሐሳብ ንኺድ ኢሉ ምስ ኤርትራ
ኤርትራ ሓደገኛ ስለ ዝኾነ ምስ ኤርትራ ክነብል ኣይንኽእልና ሶ ምስ ኤርትራ ውግድ ኢኻ ክትገብር ትደሊ ዘለኻ ምስ ህወሓት ዘይተወደአ ሽግር ኣለካ ሶ ምስ ህወሓት ውግድ ኢኻ ትደሊ ዘለኻ ምስ ኣቢ ኣብ ውጋእ ኣለኻ ንሱ ክቅፅለ እየ ትብል ኣለኻ ኢማራት ንኣቢ ኣቢ ጌራ ትዋጋእ ከላ ምስ እውን ክትዋጋእ ኢኻ ሕሜት በቲ ይመፀካ ኣሎ ምስ እውን ክትዋጋእ ኢኻ ሶ ምስ መን ኢኻ ክሰርሕ ትኽእል ሶ እስከቲ ናይ ስምዒትካ ውሽጥኻ ዘሎ ሕረኽርኽ ዝብለካ እዚ ቃል ክዳን ግበር ወይ ከዓ ንፍቕሪ ተፃመድ ድበለካ የለን እዚ ረብሓ እዩ መን ቀዳማይ ፀላኢኻ ፍለጥ ይብሎ ኣሎ መን ክቐትለካ ይደሊ ኣሎ ራይት ናው እስከ ንመፃኢ ትብሎ ዘላ ግደፎ እሞ ሎሚ እንተዘይተቃሊስካ ክቐትለካ ዝኽእል መን እዩ ህወሓት ብረት ሒዙ ኣንፃርካ ይዋጋ የለን ወይ ኣብ ድፋዕ ሰፊሩ የለን ፋኖ ግን ብድሮናቱን ብመዳፍዓቱን ኣብ ኣፍንጫኻ መፅኡ ኣሎ ስለዚ ኣቢባ ስለዚ ንኣብ ኣቢ ኣትኪልካ እንተዘይተቃሊስካ ኣቢ ድማ በይንኻ ክስዕሮ ይትኽእል ኢኻ ተትኽእል ነርካ 3 ዓመት ጌርካ ኣለኻ ኦኬ ፅቡቅ ግዝጋስ ጌርካ ኣለኻ ግን በዚ ትኸዶ ዘለኻ ጥራይ ክንኣቢ ክስዕሮ ትኽእል ዲኻ ምስ ኩሉ ናይ ደገ ሓገዛት ዘለዎ ስለዚ መጀመርያ ነቲ ፀገም ኣብ ባይታ ኮይንካ ነቲ ኩንነት ተቐበል እሞ ካብቲ ኩንነት ተበገስ ኣብቲ ፋንታዛ ርእስኻ ዘሎ ወይ እውን ኣብ ርእስኻ ዘሎ ፍርሂ ካብኡ ተበጊስካ ዘይኮነ ስምዒታት ኣሊኻ ፋክቹዋል ኣብ ባይታ ኣብዪ ኣሕመድ ክቐትለካ ዝደሊ ዘሎ ናብኡ ጠምት ኣቢ በይኑ ንነዊሕ ዓመት ከጥፍኣካ ይኽእል እዩ ብዙ ዕንወት ከውርደልካ ይኽእል እዩ ዋላ እኳ ክስዕሮ ትኽእል ተኾንካ ግን ነቲ ጉዕዞ ከተሕፅረሉ ትኽእል መንገዲ ኣለዎ ምክንያቱ ኣቢ ንዓኻ ከጥፍእ እናደለየ ከሎ ንህወሓት ድማ ከጥፎም ካባኻን ላዕሊ ይደልዮም ኣሎ ከምኡ ድማ ንኤርትራ ክወራ ይደሊ ኣሎ ካባኻን ላዕሊ ስለዚ ኤርትራ ምሳኻ ተሓባበር ከላ ደንጊፃትልካ ኣይኮነት ንባዕላ ናታ ፈተና ስለ ዘለዋ እዩ ሱዳን ምሳኻ ዝተሓባበር ደንጊፅልካ ኣይኮነን ንባዕሉ ኣቢ ይፍትኖ ስለ ዘሎ እዩ ህወሓት ደንጊፅልካ ኣይኮነ ምሳኻ ዝፀምት ዘሎ ጋምቤላ ኦጋዴን ደንጊፆም ኣይኮኑ ምሳኻ ዝሰርሑ ዘለዉ እንታይ ዳ ንባዕላቶም ሓደጋ ስለ ዝስምዖም ዘሎ እዮም ምሳኻ ዝሰርሑ ዘለዉ ስለዚ ፀቢብ ርእሲ እንተዘይብልካ ፖለቲካ ዝርዳእካ ተኮይኑ ሓቢርካ ክትሰርሕ ሽግርካ ክትቀርፍ ኣለካ ነቲ ተሪፍካ ዘሎ ድማ ኣብ ጣውላ ሓያል ኩን ሓያል ድሕሪ ኮይንካ ነቲ ኣብ ጣውላ ነቲ ኩነታት እውን ኣብ ጣውላ እውን ክትረኽቦ ትኽእል ኢኻ ምክንያቱ ፋኖ ውዳቢኡ ሕይሉ ሰራዊቱን ተዕቢኡ ኣብ ጣውላ ክመፅእ ከሎ ህወሓት እውን ዶሚኔት ገብሮ ይክእል እዩ ምክንያቱ ኣብ መወዳእታ ኣብ ፖለቲካ ዘዕውተካ ሓይሊ ምስ ትህሉ ጥራይ ምስ ዝህልወካ ጥራይ ንኣብነት እዞም ኣዲስ ኣበባ ከይዶም ኣብቲ ቢያቲ ናይ ኣቢ ዝስዕስዑ ዘለዉ ንኣቢስ እንታይ ክገብርሉ ይኽእሉ ሶ I'm talking about some trash head እንዲኦም ዝብልዎም let me show you ዘይትሪእዎም ክትህልዉ ትኽእሉ እዮም ፅነ ኢለ ከሪአኩም ስለ ዝኾንኩ ነዚኦም ብዙሕ ነቲ ፖለቲካ ዝምጥኑ ግን ኣይኮኑን ኮይኑ ተሪፉ ግን እሳቶም ስለ ዝኾኑ እቲ ፖለቲካ ዝበሃሉ ዘለዉ ንፅርቱ ትኮኑ እዚኦም እንዲኦም እዚኦም ሕጂ ኣዲስ ኣበባ ቀኒዮም ትሪእዎም ዘለዎም እቶም 3 መንጎ ዘለዎም ተዋሓደ ምስ ኣቢ ይራኸቡ ነይሮም እንታይ ዓቕሚ ኣለዎም እዚኦም ምስ ኣቢ ተራኺቦም ኣብ ሂወሲ ኣብዚ ፖለቲካ ናይ ቀረን ኣፍሪካ ቀዳማይ ሓይሊ ዝበሃል ወታደራዊ ሓይሊ እዩ ወታደራዊ ሓይሊ ክህልወካ ኣለዎ ገለ ተሰማዓነት ቦታ ክህልወካ ትኮይኑ እዞም ወታደራዊ ሓይሊ ኣሎ ዚሮ ሜቢ ኔጋቲቭ ምክንያቱ ካብ መራሕቶም ጀሚሮም ናይ ውግእ ፋቻ እውን የብሎም ንውግእ ዝምጥኑ እውን ኣይኮኑ ስለዚ ወታደራዊ ዓቕሚ ዚሮ ቁጠባዊ ዓቕሚ ዱ ዴይ ሃብ ማኒ ንታንክታትን ድሮናትን ከግዝእ ዝኽእል ዓቕሚ ገንዘብ ኣለዎም ዶ ዚሮ የብሎምን በሽቐማን ድጎማ ናይ ሆቴሎም ዝኽፈለሎም ዘሎ ሰባት ዚሮ ክልተ ስለዚ ወታደራዊ ዓቕሚ የለን ቁጠባዊ ዓቕሚ ድማ የለን ፖለቲካዊ ዓቕሚ ኸ ሰብ ኣለዎም ደድሕሪዮም ኖ ኣይኮነን ኤርትራዊ ኣይኮነን ተቃዋሚ ወላ ትንሽተይ ክፋል ምሶም ዝነበረ እውን የለም ሶ ስለዚ these people are just losers ኣብቲ ቦታ እቲ ኣጀንዳ ተዋሂቦም ኣሎ ልክዕ ስጋ እንተደርቢኻ ደማሙ ክእከቡ ንቡር እዩ ፈትንዎ ስጋ ድርቢ እንደብል ደማም ኣብኡ ዕስል ክብሉ እዮም ሜይቢ ኣኽላባት እውን ክመፁ ክእሉ ስለምንታይ ስጋ ስለ ዝደለዩ ልክዕ እዞም ትሪእዎም ዘለኹም ስጋ ዝተደርበየሎም ደማሙ ክንብሎም ንኽእል ኢና ብኣ እንተገለፅናዮም እቲ ዝቐለለ እዩ they have nothing to show ኣብዪ ኣሕመድ ምዚኣቶም ኣብ ጣውላ ኮፍ ኢሉ ክዛረብ ፀርፊ ንዑ ምክንያቱ ክትዛረብ ተኮይንካ እኮ ገለ ዘለዎም ዝኸውን እዩ እዚኣቶም ንፖለቲካል ኢንተርቴይንመንት ወይ እውን ናይ ፖለቲካዊ ተዋስኦ ንክሰርሕ ይጠቕሙካ ክእሉ እዮም ካብ ሓሊፎም ግን they bring nothing on the table ኣብ ጣውላ ገለ ነገር ሒዝካ ክትመፅእ ትክእል ኣለካ እዚኣቶም ገለ ነገር ሒዞም ክመፁ ኣይክእሉን ጥራይ ደይኮነ እቲ ጣውላ እውን ናቶም ኣይኮነን ኣብ ናይ ክራይ ጣውላ እዮም ዘሎ ስለዚ ነዚ ክትርኢ ከለኻን እቲ ካልእ ዓይነት ንኣብነት ኣብ ጉዳይ ናይ ዓፋር እዩ ዓፋር ዝበሃል ብዙሕ ድራማታት ኣለዎ እዞም ናይ ዓፋር ሓይሊ ኣብ ኤርትራ እዩ ዘሎ ሕጂ ክጅምር ከሎ ቅድሚ 2 ዓመት ሓደ ምስ 10 ሰባት ኣትዩሉ ሜይቢ ሕጂ ኣዶኖ 1,000 ሰብ ወታደራት ኮይኖም ኣለዉ ሓያላት ወታደራት ኮይኖም ኣለዉ ናው ዲስ ኢዝ ፓወር ዲስ ኢዝ ሃው ዩ ቢልድ ፓወር ሓይሊ እናደለብካ ምስከትካ ኣብዚ ናይ ፅምዶ እቲ ናይ ዓፋር ሓይሊ ቦትኡ ሒዙ ኣሎ ስለምንታይ ኣብ ባይታ ሓይሊ ስለ ዘለዎ ሓይሊ እንተለካ ጥራይ ካብ ቀርኒ ኣፍሪካ ክትዋሳእ ትኽእል ንሱ እንተዘይብልካ ድማ ጀማልካ ሒዝካ ብኤሮፓ
بسلاماو መንገዲ ክትቃለስ ትኽእል ኢኻ ይከኣል እዩ እሱ እንታይ ግን ትገብር ዲሞክራሲ ዝኣምን ኣነ ኣብ ዓዲ ዲሞክራሲ ኣለኹ ካብ ሕጂ ኢንኬይዝ ኣይፍለጥን እዩ ቅዋመ ያፅይ ከለኹ ንዑ ሰዓቡኒ ምናልባት ዓዲ ሰላም ኮይኑ ፖለቲካዊ ፓርቲ ስለ ዝኾንና ንሕና እውን ኣብ ዓድና ንኣትወሉ ግዜ ክህሉ ክኸውን ኢልካ ድማ ጀማልካ ሒዝካ በርገርካ ነበላካ ድማ ፖለቲካ ክሰርሕ ትኽእል ኢኻ ቅቡል ድማ ይከም ተዘየለ ኣብ ናይ ሓዊ ቦታ ከድካ ባላ ፃዕዲኻ ትዋስኣሉ ተዋስኦ ጥራይ ክሰርሕ ትኽእል እምበር ፖለቲካ ክሰርሕ ትኽእል ኣብ ቀርኒ ኣፍሪካ ከምኡ ዝበሃል ነገር የለን ኢትስ ብላዲ ሪጅን ደማዊ ዞባ እዩ መብዛሕትኡ ፖለቲካዊ ለውጢ ድማ ደም ከይከፈልካ ኣይመፅን እዩ ስለዚ እዚኦም ሰባት እዚኣቶም እቲ ህውተታት ጀስት ኒሽ ኮንቴክስት ክንበኩም ስለ ዝደለና እምበር እዚኣቶም ኣብቲ ናይቲ ቀርኒ ኣፍሪካ ፖለቲካዊ ፀወታ ቦታ ሃልይዎም ወይ እውን ገለ ሃልይዎም ክገብርዎ ዝኽእሉ ስለ ዘሎም ኣይኮንኩም ዝጠቅስ ዘለኹ እቲ ተዋስኦ ክሳዕ ክንደይ ረሳሕን ግናይ ተዋስኦ ከም ዝኾነ ጥራይ ክንፈልጥ ኢለ ዝነግረኩም ዘሎ ንቐፅል ወሬልስ ካልእ እንታይ የጋጥም ኣሎ ሱዳናውያን ናብ ኣቢ ዝሰደድዎም ሕፅንታ ንእሽተይ ካብቲ ቦታት ካብቲ ኩነታት ከይሰገርኩ ከለኹ ከርእየኩም ክፍትነ ናብ ኣቢ ዝተሰደደ መልእኽቲ للمجتمع الاثيوبي وابي احمد نفسه. بالنسبه للمجتمع الاثيوبي نحن لنا اكثر من 100 سنه جيرانكم، لما كان حصلت الحرب في اثيوبيا فتحنا لكم الابواب وقلنا لكم تعالوا السودان حبابكم، فتحنا لكم بيوتنا واطعمناكم وسقيناكم، لكن للاسف الشديد ما يفعله ابي احمد الان في الشعب السوداني في الدمازين وفي غرب دارفور وفي كل انحاء السودان بالمسيرات الاماراتيه، المسيرات القحطيه، المسيرات الصهيونيه، هذا الامر لا يجوز ولنا فيكم حق الجوار. نبابن نب ኢትዮጵያውያን መልእኽትዮም ሰዱ ዘለዉ ኣብ ግዜ ሽግርኩም ደው ኢልናልኩም ኢና ካብ ኩናት ዕሪፍኩም ኣይትፈልጡን ኢኹም ዘበንኩም ክትሳቀዩ ከለኹም ሃገርናን ዶብናን ገዛናን ከፊትና ተቐቢልናኩም ኣብ ገለ ፖይንት እንታይ ይብል ሎሚ ሱዳን ኣብ ዝኸበደት ኩናት ከላ ኢትዮጵያውያን ኣብ ከርስና ኣለዉ ኢሉ ብዙሓት ኢትዮጵያውያን ነዛ ኣብ ኩናት ዘላ ሱዳን ካብ ኢትዮጵያ ስለትሕሾም ኣብኡ ኣለዉ ኢሉ ንሕና ንኢትዮጵያ እንትርፈ ፅቡቅ ሕማቅ ኣይገበርናልኩም ኣብይ ኣሕመድ ዝገብሮ ዘሎ ግን ታሪካዊ በደል ኣብ ልዕሊ ህዝቢ ሱዳን ዝፍፅም ዘሎ ናይ ምስካል ምስ ዳዕመ መሰሪዕን ምስ ሓደ ሽፍታ ስርዓትን ምስ ከምኡ ድማ ምስ ኢማራትና ኮነ ብድሮናት ኣብ ልዕሊ ህዝብና ዝገብሮ ዘሎ ኣብ ደማዚን ንበሎ ኣብ ዳርፎር ንበሎ ኣብ ኮርዶፋን ንበሎ ዝግበር ዘሎ እዚ ኣብ ታሪክ ዘይርሳዕ ገበን ኢኹም ኣብ ልዕሊና ትፍፅሙ ዘለኹም ንሕና ድማ ነዚ ክንርሱ ኣይኮናን ሓደ መዓልቲ ክንፀባፀበሉና ኢሉ መልእኽቲ እዛ ቪድዮ እዚኣ ናብ ብምሎም ኢትዮጵያውያን ኣብ ፅሑለ ይብላ ኣሎ ተፀገም ግን ዓረብ ዝሰምዑ ብዙሓት ኣይኮኑን ኣብቲ ዓዲ ወላቶም ዝሰምዑ እውን ጥዑይ ልቢ ስለ ዘይብሎም ክንደይናይ ከይትስማዓልካ እንተቲ ኣብ ግዜ ሽግርኩም ደው ዝበለልኩም ኣብ ቀርኒ ኣፍሪካ ቁፅሪ ሓደ ኤርትራዊ ጥራይ ኣብ ልዕሊ ኤርትራዊ እንታይ ዓይነት ስእሊ ኣለኩም ኦፍኮርስ ጌርኩም ላይ ኤርትራ ሕጂ ዶ ናይ 2 ዓመት 3 ዓመት ሓለፋ ስለ ዝገበርና ሓፍኮፍ ክንብል ኮይና ንህዝቢ ኤርትራ ፅርኩማ ኢኹም ካብ ብምሉእ ቀርኒ ኣፍሪካ ካብ ኩሉ ቀርኒ ኣፍሪካ ኤርትራ ምናልባት ክትሕግዝ ኣለዋ እንድሕሪ ኢልና ኣነ እቲ ሓገዝ ጥንቃቐ የድልዮ ምክንያቱ ሓገዝ ንደሊ ስለ ዝኾነ ንባዕለየ እየ ዝብል ኤርትራ ብሓላፍነት ብግዴታ ክትሕግዝ ዘለዋ ህዝቢ እንተኮይኑ ሱዳን እዩ ሱዳን ጥራይ ክትሕግዝ ትኽእል ኤርትራ ብከስ ከም ሱዳን ህዝቢ ኤርትራ ደው ዝበለሉ ሃገር የለን ከም ህዝቢ ሱዳን ካብ መንግስቲ ሱዳን ድማ ብ10 ዕፅፊ ህዝቢ ሱዳን ህዝቢ ኤርትራ ዝፀሮ ዝሓቆፎ ዘብልዖ ደስተዮ እዛ ኩላ ኤውሮጳ ዘላ ብጀካ ውሑዳት ወላ ካብ 80ታት ጀሚሮም እየ ድብለኩም 80ታት ጀሚሩ ዝኸደው ብሱዳን ገይሩ ይኸይዱ ስለዚ ሱዳን ገባሪ ፅቡቕና እያ ጎረቤትና ጥራይ ደይኮኑስ ገበርቲ ፅቡቕና እያ ስለዚ ንሱዳን ዝግበር ሓላል እዩ ፅድቂ ይኸማ ንሱዳን ዝግበር ኣብዚ ሕጂ ዘላቶ ሱዳን ዝግበር እቲ ዝበለፀ ስራሕ እዩ ዳትስ ዋይ ዝበዝሐ ኤርትራዊ ጉዳይ ናይ ሱዳን ፅቡቕ ልቢ እዩ ዘለዎ ሱዳን ኣይግብኦም እዩ እዚ ወሪድዎም ዘሎ ዝግብኦም ኣይኮነን ዝበሃል ግን ፋክት ኤኒዌይ ንኢትዮጵያውያን ከምዚ ዝብልዎ ዘለዉ ግን ኣብ ዘበና ኣቢ ኣይኮነን ንዓኹም ሱዳናውያን ኣብ ቅድሚ 20 ዓመት ገለ ዝገበርኩምሎም ትማል ነዛ ኩርሲሱ ዘለዋ ንዘወሓሰ ሻዕብያ ከጥፊ ዝፍትን ዘሎ ስለዚ ጥልመት ቀዳመይቲ ካርድናቱ እያ ዲስዝና ግና ብዙሕ ነገር ለውጢ ከምፅእ ዝኽእል ከምዘይኮነ ምርዳእ የድሊ ካብኡ ቀፂልና ኣብይ ኣሕመድ ንህዝቢ ዘይሓሊ ንኻልእ ክሓሊ ይክእልኒ Successive interviews Prime Minister Abiy Ahmed did to local media, to first I think to Amhara mass media, and the second was to the interview came after a claimed landslide victory by the ruling Prosperity Party, to which the Prime Minister is the president. And yet he chose this highly choreographed interview with very distinct audience
rather than, a conventional victory speech or a national policy address, as is expected of a prime minister who just won a landslide, whose party just won a landslide victory. زعبان زارب اللوسكي أبي أحمد أبزغ رباز تقبر من رجع ويونات ليسي تواسوني من رجع بعبي نتبي كم استعوته لاندسلايد بلو وقفع زبالة كم استعوته ذكر كوينو ناي عوتو زربا كيس مع انتا جري بلو نزب محارا بناي محارا ميديا نزب رومو دما بناي رومو ميديا بمكبار نتاي حقر عبر استقامامي عطو زلا نمحارو بغاتا مستقارو كواغو جيرو وهنياتو مريتكم أنا هيبكم تجارو كوزدلكم دليم أنا نأبقون نخم علقو تجارو دما بقدمو كبهاس يوحنا جميرو قبل لزز بس جبروه هترسع وان تخونيلو بقاتا كينات كوج زغل زربا نجار فتير لهم كيدو أبو روما خيدو دما بمولو إثيوبيا ناتكمي نقول لا نبي إرترا بحر نجاسدو بارون تدو زبحلون نايرومو يوم تباهلو إثيوبيا حويسكا إرترا نايرومو كينغدم كم زغونة تزارب كسيلو دما ديالوج يلو دما حج انتاي قبر عليهم زبلو زلو عدي سابانا رومان خقبرا يسعر له انتاي ملغتي كم حلال في زدلين هريلو بروفيسور اسكي انتاي زلو بخلو ديفايد اند كونكر يلكا قزايو نزوم كل تحيزو نتحقر حاوك ولا يبقس كم زلو يزنقر سلازي اتين ريو زلنا ببعل انجنر يلقال زراب زلو زربا كابي مسروتو انتايت الاماناتو نحريلكا exactly مبرهت ملسي كابي خاطر بلو صمدو اتونكو مفتحنا يدخل صقم مخانو አቅልሽን ሁሉ የሚቆጣጠር ነገር ነው ይሄ ዘመኑ ያመጣው አይደለም አልጎሪዝሙ በዛ ሁኔታ ውስጥ ለውስጥ እየገቡ በስሜት ውስጥ እየገቡ የሚኖሩበት እንጂ ራቅ ብለው ራሳቸውን አረጋግተው የምንሰራው ነገር የሚሆነው ነገር አሁን እኛ የምናረጋው ነገር ምን ያህል ነገሩን ይቆጣጠራል ምን ያህል ጥቅማችን ያስከብራል ባፈጃ ከምትሪ ወዘለهم እቲ ዘላቅ መፍትሕ ከውን ዝኽል አብጽምዶዩ እቲ ህዝቢ በሙሉ በህዝባዊ ጉዕዞ ተኣሳሲሩ እንድሕር ኸይዱ ጥራይነት ኩነታት ክውድኦ ዝኽእል ዝበሃል ዘረባ ኣሎ ኦኬ ዘይተወድእ ሕቶታት ናይ ፖለቲካ ከም ዘሎ ፍሉጥ ግን ነዚ ብምትፍናን ኣይኮንካን ክትገብሮ ትኽእል ብሎ ካልእ ለንቀነ ብተደጋጋሚ ኣብ ባእሲ ናይቲ ዞባ ዝቀላቀል ዘሎ ብዙሕ ግዜ ኣጀንዳ ናይ ባእሲ እናኾነ ዝመፅእ ዘሎ ድማ ጀዋር እዩ ጀዋር ኣብዚ እዋን እዚ ብብዙሕ ቪድዮታት ቫይራል እናኾነ እዩ ዝመፅእ ዘሎ አንድ ቪዲዮ ግን በተደጋጋሚ የወጡ አለው ሳድማ ጉዳይ ነው ኤርትራዩ ተቋማዊ በሆነ መልኩ ሰላማዊ በሆነ መልኩ የሁለቱን ሀገራት ጥቅም በማከለ መልኩ እስካልፈጠረ ድረስ የኤርትራ ሀገረ መንግስት ግንባታ አይጠናቀቅም። የኤርትራን ሴኩሪቲ ትሬትን የሚያደርግ አስተላለፍ አዲስ አበባ ላይ እስካለ ድረስ ኢትዮጵያ ሰላም ሊሆን አይችልም። የኤርትራና የኢትዮጵያ ሰላም ኢንተርዲፔንደንት ነው። የኢትዮጵያና የኤርትራ ኢኮኖሚ እድገት ኢንተርዲፔንደንት ነው። ልትለየው አትችልም። ይሄ ለዚህ ነው ብዙ ጊዜ ይሄን ከኤርትራ ጋር ስፔሻል ሪሌሽንሽፕ ነው ሊኖረን የሚገባው ጎበዝ ዘዘረባ እዚ ሕጂ ኣብ ካልእ ግዜ ብፅቡቅ ክትንትና ትኽእል ኢኻ እንታይ ዝብል ዘሎ ኤርትራ ምስ ኢትዮጵያ ዘለዋ ሽግር ብፅቡቅ ክሳብ ዘይፈትሐት ከም ሃገር ንክትቀውም ኣዝዩ ከብዳ ይብል ኣሎ ሃገር ኤርትራ ንምህናፅ ከቢድ ይክኸውን ከምኡ ድማ ሕቶ ናይ ኤርትራ ኣብ ኢትዮጵያ ኣብ 4 ኪሎ ክሳብ ዘይተፈትሐ ኢትዮጵያ እውን ብሰላም ክትነብር ኣይትኽእል እያ ስለዚ ቁጠባዊን ፖለቲካ ቁጠባ ናይ ኤርትራን ኢትዮጵያን ናሓትሕዱ ዝተኣሳሰረ ስለዝኾነ ሓንቲ ብዘይቲ ሓንቲ ክትነብር ኣይትኽእልን እያ ስለዚ ኣብ መንጎ ኤርትራን ኢትዮጵያን ፍሉይ ርክብ ፍሉይ ዝምድና ክህሉ ኣለዎ ዝብል ብኸመይ እዩ ይብል ኣሎ እዛ ዘረባ ሕልፍ ክትብል ክትሰምዓ ከለካ ፅቡቅ ዘረባ ይመስል ምክንያቱ ብብዙሕ ብባህሊ ብገለ ባህልታት ንተኣሳሰረሉ ኣለና ናይ ሃይማኖት ምትእስሳር እውን ኣሎ ገለ መለ ነዚታት ሓዊስካ የስ ስፔሻል ሪሌሽንሽፕ ፅቡቅ ምኾነ ንብል ግዳ ሓቂ ቅርቢ ኢልና ክንሪኦ እንተኮይንና ንሱ ኢትዮጵያን ኤርትራን ዝብሎ ዘሎ ድራማ ኤርትራ ምስ ሱዳን ኤግዛክትሊ ዘ ሴም ኢንተርኮኔክትድነስ እዩ ዘለዎ ኤርትራ ምስ ሱዳን ልክዕ ከምቲ ኤርትራ ምስ ኢትዮጵያ ምስ ኤርትራ ዘለዎም ኮይኑ ዝስምዖም ኤርትራ ምስ ሱዳን ተመሳሳሊ ዝምድና እዩ ዘለዋ ህዝባዊ ይኹን ሃይማኖታዊ ይኹን ብኩሉ መንገዲ ታሪካዊ ምትእስሳር ኣለና እቲ ዘረባ ጀዋር ንምንታይ ከምዚ ይብል ኣሎ እንድሕር ኢልኩም ነቲ ብመሰረት ናይ ተንክል ኤርትራ ልውላዊት ሃገር እያ so there is no special relationship with us we are an independent sovereign state ኤርትራ ልኡላዊት ሃገር እያ እንድሕር ኢልና ካብኡ ሓሊፍካ ናይ ኩስቶ ምስ ኩስቶ ተጠናኒጉ ዝበሃል ሕቶ የለን ኤርትራ ልኡላዊት ሃገር እያ ፒሪየድ እጂ ምስ ኢትዮጵያ ዝምድና የድሊ ዶ የስ ሶ ኢዝ ምስ ሱዳን ወላ ምስ ጅቡቲ እታ ዘረባ ግን ናይ ጥዕና ዘረባ ኣይኮነትን እዚኣ ክትንቀቑላ ኣለኩ we don't need a special relationship with Ethiopia special relationship
لعلو كل دمات سبيشال ريليشنشيب من معبالن مزاين إيرترا أبوكم ركوس يبلون الزما حدا جاي معنا نسخاتكم بعضهم تفلطوا إيرترا جن أبي إيرترا وين ترايتم ركوس هجرنا عند اللمبر قولي زمدنا إثيوبيا نهلا وين إيرترا ملكت عتوز تتغينوا دن ولا وين هجر يكونن مالتين إحنا ስለዚህ ኣብዚ ክትሪኦም ከለኻቶም ካልኦት ሙሎም በቦቶም ሒዞም ክህሉ ከለዉ እቲ ኦሮሞ ዝበሃል ብኦላ ወይ ብዝኾነ ይኹን መንገዲ እውን ናቱ ውክልና ስለዘይተረኣየ ዘሎ እቲ ኣብይ ኣሕመድ ንዕኡ ከም ፖለቲካ ተጠቒሙ ኣንጻርካዮም ኩሎም ዝመፁ ዘለዉ ዝብል ዘረባ ንኸይገብር ይበዓል ጀዋር ተዓዲሞም ደማ ይተዓደሙን ኣብቲ ፅምዶ ክኣቱ ተሓቲቱ ድያ ይተሓተተን እሱ ንካልኦት ነቶም ገበርቱን ሓደግቱን ዝምልከት ኮይኑ እቲ ናይ ጀዋር ዘረባ ዝለዓለ ሬሌቫንስ ወይ እውን ኣገዳስነት ክረክብ ዝኸኣለ በዛ ዓይኒ ክረአ ስለ ዝጀመረ እዩ ስለዚ እዚ ኣገይን ብዙሕ ኣከራኸርን ኣዛራብን ኣርእስቲ ኮይኑ ይቐፅል ኣሎ ምስ ግዜ ድማ ክንሪኦ ኢና ናበይ ክዓልብ ከመይ ክኸውን መወዳቱ እንታይ ክመስል እዩ ንግዜ ዝግደፍ ክኸውን but this is also another very crucial aspect በብዙሕ መንገዲ ተፈላለየ ትርጉም ዝውሃበ ዘሎ ኣርእስቲ ስለዚ ነዚ እውን ኣቃሊልካ ክትሪኦ ኣይትኽእልን ኢኻ ኣብዚ ሕጂ ዘሎ ማለት ካልእ እቲ ኣብ ኢትዮጵያ ዝካየድ ዘሎ ድራማታት እውን نفسه زغالة معات حشوية يزول بزوان زي. For example هذا كابتي نريون نسمعون زلنا زي ناي صمدو زي صمدو لنكنه مزي أبيع عن طباق هيد وزبلكم كنا تحازو ህዝብታት ትግራይን ኤርትራን ዘሎ ርክብ ብምጥንኻር እቶም ህዝብታት ዝበህግዎ ልምዓትን ሰላምን ንምርጋጽ ብዕቱብ ክንሰርሕ ኢና ኢሉ ምምሕዳር ዞባ ምብራቕ ትግራይ እቲ ምምሕዳር ነዚ ዝገለጸ በዓል ማርያ ኣብ ከተማ ዛላምበሳ ብዝተፈላለዩ ምድላዋትን ትበዓል እዩ ገብረ እግዚአብሔር ገዳሙ ከም ስዕብ ካረቦ እዩ ብድሓን ከኸዋይ እንዳሹም ሽመጃናን ብሓፈሻ ድማ ካብ ንእስ ዘዋ ሰንዓፈ ዝመፁ ኤርትራውያን ካብ ወረዳ ግሎ ምኽዳን ከተማ ዛላምበሳን ዝተዋፀፁ ነበርትን ብሓባር በዓል ማርያ ኣብ ከተማ ዛላምበሳን ተብዕልዎም ሕጂ ምዚ ትሪእዎ ዘለኹም ናይ ፍልሰተ ማርያም ህዝቢ ኤርትራን ኢትዮጵያን ብፍላይ ህዝቢ ኤርትራን ትግራይን ድማ ኣብቲ ከባቢ ዶባት ዘሎ ብሓደ ከምዚ ኢሉ ክሕጎስ በቲ ክትርኢ ፀኒሕካ ግምጥል ኣቢልካ ድማ ንፅባሒቱ ዘሎ መዓልቲ ብልፅግና ናይ ድሮናት መጥቃዕቲ ኣካይዱ ክትሰምዕ ከለኻ እዚ ከምዚ ዝተባት ፍልይ ዝበለ ነንበይኑ ኣርእስታት በጋጣሚ ዘጋጥም ዘሎ ጌርካ ክትወስዶ ይትኽእል ኢኻ ነቲ ፅምዶ ንክብትኖ ከቢድ ፀቕጢ ይገብር ከም ዘሎ ኢና ንርኢ ዘለና እዋ ብትክክል ስለምንታይ ደኣ ኣብኡ ዘይገበረ ብድሮን ክትብሉ ትኽእሉ ኢኹም ግን እቲ ሕቶ እቲ ዓውደ ኩናት ሕጂ ብሰሜን ዘይኮነ ብደቡብ ናይ ትግራይ እዩ ክጅምር ዝበሃል ዘሎ ስለዚ እዚ ንሪኦ ዘለናን እቲ ኣብ ፅምዶ ዝርአ ዘሎ መንፈስን ንኣብይ ኣሕመድ ካብ ቁፅፅር ናቱ ወፃኢ ከይድ እዩ ኣፈራሪሁ ገለ ገይሩ ነዚ ፅምዶ ናይ ህዝቢ ክበትኮ ይደሊ ነይሩ unfortunately ኣብዚ እዋን እዚ እዚ ፅምዶ ዝበሃል ጠቕላላ ክትቆፃፀሩ ኣብ ዘይትኽእል ደረጃ በፂሑ ኣሎ እቲ ዶብ ዘሎ ህዝቢ ግዳ ሓቂ ካብቶም መንግስታት ንላዕሊ ነቲ ሰላም ይደልየ እዩ እቶም መንግስታት ተፈላለየ ዕላማ ክህልዎም ይኽእል እዩ እቲ ዶብ ዘሎ ህዝቢ ግን ብዋጋ ናይቲ ኩናት ብቐጥታ ዝኸፍሎ ሓደ ግዜ ዘይኮነ ድማ ንነዊሕ እዋን ዝኸፍሎ ዝነበረን ዘሎን ስለ ዝኾነ እዚ ሰላም እዚ ክፈርሰሉ ይደልን እዩ ኣይሆፕ ድማ ኣምላኽ በቲ ናቱ ሓይሊ ነዚ ህዝቢ እዚ ነዚ ጀሚርዎ ዘሎ ሰላም ዘላቒ ሰላም ክገብረሉ ኢትስ ኖት ፖለቲክስ ፖለቲካ ጥራይ ኣይኮነን እዚ ጉዳይ እዚ እዚ መነባብሮ ናይ ህዝቢ እዩ day to day life መዓልታዊ ህይወት ናይ ዜጋታት ምራቕ ኣይተ ሃይላይ ገብረ ማርያም ኣብ ዘስምዕዎ ዘረባ ኣብ መንጎ ትግራይን ኤርትራን ተፈጢሩ ዘሎ ፅምዶ ቀንዲ ዕላሙ ኣብ መንጎ ክልቲኦም ህዝብታት ሰላምን ልምዓትን ንምርጋፅ እዩ ምስ በሉ ሓበራዊ ሓደጋ ንፀላእን ንተጓንፍ ድማ ሓቢሮም ክምኩት ግድን ይኸውን ኢሎም ህዝቢ ትግራይን ኤርትራን ናይ ሓባር ታሪክ ባህልን ኣማፃፅኣን ዘለዎ ህዝቢ እዩ እዚ ጥራይ ኮነን መፅዓዱላት እውን ሓደ ዝበሉ ኣይተ ሃይላይ ነገር ግን ብፍቕርን ሰናያን ክልቲኦም ህዝብታት ጓሃዝ ዝስምዖ ኣካል እንተሃልዩ ደላይ ሰላም ዘይኮነስ ኣብ ህውከትን ዕግርግርን ዝነብር ሓይሊ ጥራሕ እዩ ዝኸውን ኢሎም ኣብቲ መድረኽ ዝተረኸቡ ተጋሩን ኤርትራ ያንን ኣብ ዘመሓላልፍዎ መልእኽቲ ድማ ክልቲኡ ህዝቢ ሓቢሩ ብሰላም ከይነብር ብሰንኪ ፖለቲካዊ ፍሕፍሕ ከፍለ ዘይግባእ ዋጋ እናኸፈለ መፅኡ ድሕሪ ምባል ሕዚ ግን ተጀሚሩ ዘሎ ሰላም ብምዕማቕ መፅኡ ኣብ ዘለምልሙ ዛዕባታት ሓቢር ክሰርሕ ተሓሳሲቦም ከምዚ ንሪኦ ዘለና ኢና እዚ ህዝቢ እዚ ሰላም ጀሚሩ ዘሎ መመላእታ ዝረኽበሉ ውግየሩ ዝቕፅለሎ ዕድል ይፍጠረሉ ጥራይ ኢና ንብል ንቐፅል ናብቶም
እንዳ ተዋስኦ ንጽርት ትኮን የዛረብና نعم كيدنا كمحل زرق ليها نحسب اللي لازم جنب زي الكفو نحسب اللي زلهم سيكون اللي متناسبهم أنا عمري هيك حزن لي أنا جنب كان نص السنة كتير نحسب اللي زلهم وسط نحسب اللي زلهم وسط نعخذ الشيء ناتي نحسب اللي زلهم وسط نعخذ الشيء عزي كالي يزقبر سمعت شيء إزق أساسي ساعات من المسؤولات ما يكون في جمل قالوا بقينا حمود وعجوم لك بعد وزي ما جمر وي ساعات واجا زخوفوا لي قليل يكون كواجا مقال قالنا عن هادم يرناسي فواجا زخوفوا لي حج أكيد من مسينا تقوم برجعناسي كم زب على خاز مسرت كاب على نو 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 على خاطكم دعموني برومس أكون لكم هم راح تكونكم حلا زي حلا فنتنا ما راح تلون كا قاوا عليهم ما يكون ندسو تري ما تحكي زي برجعنا تري والله هم دباسي زياتهم يوم تم نزي مسكين من السي بلا جيروم ستصاوتوا له مالتي عجو خايلو ما بحاوت أبيسهم لومي ما ماليوم في اليوم حدا دواصو من قدو يهزو زواصو كلكم كلهم بوليتيكا زعوتو دي كونسي نزا ربحاناتو نزا جباناتو زغلغلو زبلا اجندا حيزو كخيدين انريم زلنا ذا فيلم زيازا حنتي جناي تواصو انديا جستا بحكي دغر ماكا جنا مودا كمزك خون مخان فلوتي توم التزارب زلو دي كونتو بسلسة ريوم اللهم give them some time نحتودهم كبالو كجمريم سلسة توم بحدا اللي نعدلو زلو مالتي تما دي سابقا غيرهم زلو it's just a matter of time سلسة يوم نحتودهم كبالو يوم انتو عادة كلتا نتحرك كبالو كجمريم that's the nature of this thing كاب أبي ندعي الفلتر ناخوني زغيت جيتونا يمود أتا تبلس سنيوم تريفهم زلو نساتهم نبعلو دما تبلس نبعلو تساقم سلو زغوني أبنى حتودهم كباسيو we have seen this again and again and again and again يوايوم نزيوم أنا سيرني عبيت سباسي نرحكم عدتو نازبلوه أنا بتعنهم يتراتر نير الجكن ترتر زي كنا تخكلي نزيوم أمينو زخدة نزيوم أمينو أب حوزة أتوي قسيمو أتراي because these people are selfish ناتهم ربحا عند شيطاناتهم كبدون كمال زخول سباتهم نخندي كاس نحاميو نجزياز قدافي جن again الميديا سلازل خنا يكدنا يكون كان نهزب قمارنا أتخاخذ نبر you can do the right thing نعمل نبنت تدملس ولا حجي he's doing the right thing زم سبازياتو حدا قام مخانم نتهاجر نتمنى سي حدا قام مخانم ينقرال انت وحده زي صبغت نقريا مغنياتو اما وداتا جستا نزيوم سبازيو تخطيل كان رخيتك حدا تي اب ميديا زلو سفلوتيو بوتا كله يكون زياتهم اجرم كحميهم ماليا غيرهم شمنا غيروا ابكالك غيروا من خال دراما غيروا ابين دحرا جندا وسيغلهم ميبن اب سومال قصم وي زخونه زبام تلوي ناب يمن قصم كخصلهم بكاز بتግራይ ጀሚሩ ናበይ በጽሕለ ትጉዕዞ ትሪወሎ አብይ አሕመድ ድማ ንባዕሉ ናብታ ኩርሲን ክንደይ ከም ፀንሐ ይፍለጥኒ we'll see what happens من فترة يكون هيك أوبرهم تقبلوا زلوا أو تريهم زلوا لا قصوا لهم زلوا إذا قال سيسي واجا زغفل واجا هيوت واجا كان مقدار واجا يوايو تواجا زغفلت راي خاطبل مرجعتهم كم زكون كم زغل كل سفلت نيرو انت تقدا يرترا كابزياتهم تغاريهم زفلتوا ኤርትራውን ከም ሃገሩና ይقبላን ከም ሓንቲ ሉዓላዊት ዓዱና ይقبላን ፈጢርዋ ዝብለውን ንሕወሓት ወይ ንኢህወደግ ፈጢርዋ ዝብሎ ዘሎ ሕዚ ትሪኦ ሓደ ዘረባታት እውን ብግልጽ ምዝራብ ሕጋዊ መንግስቲ እንተይሓሱስ ኤርትራ ፈጢሮም ኤርትራ ዝባል ኤርትራውያን ስለምንታይ አንጻር ኣቢ ይኸዱ ካብ ምክትል ፕሬዚደንት ናይ ትግራይ ኣማኑኤል ኣሰፋ ዝበለፀ ሓበሬታ ክትረክብ ትኽእል ኢኻ ኤርትራ نتجارو دنجيس أيقونة نصارى بوي نزوك نتدخل لله بمجمع يعني إيرترا كتفيل سلسة بجسة نفس وقت كلاهل سلسة اللوي millions of lives and livelihood that's the desert locust and imagine a single swarm can consume about 35,000 people's feet a day 35,000 people's feet can vanish overnight live in communities vulnerable and desperate so I came up with a artificial intelligence project that provides early warning. You know, if the desert locusts reach the flying stage, if they start swarming, then that's devastation, that's catastrophic. So using early كم تري وازل لهم زي قوقع زخونت قالنا حفتنا كبيرترا أبناء حرشا كونفرنس ويكاسامي تغيرو زنبره بي artificial intelligence تقيمو ني زخوني قلنا بالع ونعم بدأ بكري خالك تكم زخل بروجرام مع بيليات ولدلا in fact غير مكم إذا عينت فترة ونتيني إرترا زيادة زكدسة زحبروم قالنا
ከምዚ ዓይነት ብሉፅ ሓሳባት ካብ ኤርትራውያን ብዙሕ ግዜ እንዲና ንሰምዖ ተስፋ ንገብር ዘድሊ ኣቓሉ በረኺቡ ናብ ባይታ ንኽትርጎም ደገፍ ንኽትረክብ ምናልባት ካቶም ኤንጂኦታት ኣብኡ ዘለዉ ምስ ሕርሻ ዩኤንዲፒ ገለ ረኺቦም ተዝድግፍዋ ፅቡቕ እዩ ምክንያቱ ክንደይ ሓሳባት ከምዚ ብሉፅ ሓሳባት ይመፅእ እሞ ከምቲ ዝድለ ኣብ ባይታ ክትርጎም ሲ ኣይትሪኦን ኢኻ We can detect the early signs of desert locust and we can be proactive in the way we take care or we handle desert locusts. Generally, when we see the most developing countries, most of the world, most constraints are opening for new markets and costing will be slow. But in Eritrea, production of earthworms and vermicomposting is a new science. Therefore, እዘን ኣዋልድ ክልቲአን ተሪኽሞን ዘና ኣሕዋትና they're brilliant. There is no doubt እዚአን ሰባት እዚኣተን ንፍዓት ከም ዝኾና ነዚ መንፍዓት እዚ ኤርትራ ዝኸፈለት ከፊላ ኣብቲ ዓዲ ኮፍ ከተብሎ ጥራይ ተማህለሉ እቶም ክትመለሉ ትኽእሉ ተማህለሉ እቶም ፅልዋ ክትገብሩ ትኽእሉ ግበሩ እንተዚኣ መልእኽቲ እዚኣ በፂሓትክን ድማ ኣጆኽን ዘን ደቅና ዲና ክንብለን ወላ ኣሕዋትና እውን ኣይተረዳእና ኣጆኽን ዓዲ ንዓኻትክን እያ ሃገር መንእሰይ ዘስግራ ስለዚ ስኻትክን ድሮ ኣብቲ ዓበይቲ ኮንፈረንሳት ትሳተፍ ኣለኽን stay on course ንስኻትኩም እቲ ሃገር ንዓኹም እያ ትፅበ ዘላ ደገ ዘሎ ሰብ ኣጆኹም ክብለኩም እዩ ኣብ ጎንኹም ክኸውን እዩ but at the end of the day the country is for you ሃገር መርሕነት ናታ ንዓኻትኩም እዩ ዝፅበ ዘሎ ንስኻትኩም ኣብ ባይታ ዘለኹም ስለዚ ነዚአን ኣሕዋትን ደቂ ሓቦታትን ወይ ትፈልጥዎ እንተለኹም ኣተባብዕዎን because ከምዚኦም ዓይነት ብሪልያንት ሰባት እዩ ዘድልያ ኤርትራ ሓደ ግዜ ኣብ ብዙሕ ግዜ ንደቂ ኣንስትዮ ሓደ ግዜ እዚ ተሽሙ ይብሎ ሴክሲዝም ይብልዎ ደቂ ኣንስትዮ ሲ ኣብ ናይ ፋሽን ሾው ኣብ ፊልሚ ኣብ ገለመለ ጥራይ ዝደፍአን ሰብ ከም ዘሎ ትፈልጥ ኢኻ በት there is this component also the genuine ዝኾነ ሓንጎለን ተጠቂመን ንቕድሚት ክመፅእ ከለዋ ድማ we need ዝኣክል ደገፍን ሰፖርትን ክንባ ኣለና I hope እዚአን ደቂ ኣንስትዮ እዚአን ድማ ኣብ ዓዲ ጠጠው ኢለን ነዚ ዘለዎም ፍልጠት ናብ ዝመፅእ ወለዶ ከስግራን ነቲ ሃገር ክርከባን ተስፋ ንገብር ኢና ንብል ዘለና ቀፂልና ናብታ እዋናዊት ዘላ ሓፍትና ስኒት So ladies and gentlemen, please welcome Eritrea. Imagine someone in a wheelchair. Do we expect them to reach the top of the building by climbing stairs? Of course not. We build elevators. Because the goal was never the stairs. The goal was reaching the top. The same applies to a child who learns differently. That child is not incapable. They just need a different way up. Greetings. ኣቶም ሰባት እዛ ሰብ እዚኣ ተራ ሰብ ኣይኮነትን I'm really sorry. I mean ስኒት ኤርትራዊ ስለ ዝኾነ ጥራይ ኣይኮና ነድንቓ ዘለና she is so wise ልቦና ናታ መወዳድርቲ መዳርግቲ የብሉን ኣሚን እዚ ናይ ፋሽን ሾው ወይ ከዓ እዚ ናይ ፅባቐ ገለ ክትርኢ ከላ ኩሉ ግዜ ብፅባቐ እዩ እምበር እቲ ብሪልያንስ ኣሚን ይህሉ ኸውን እዩ ግን I'm never focused on this ብዙሕ ተገዲሰ ዝሪኦ ፕሮግራማት ኣይኮነን but I think she is so wise ብዛዕባ እንታይ ትዛረብ ኣላ መብዛሕትኡ ግዜ ሰብሲ ካብ ታሕቲ ንላዕሊ ንክኸይድ እስካላ እዩ ዘድልዮ እዚ እስካላ ኣብ ህንፃታት ዝስራሕ መብዛሕትኡ ግዜ ኣብ ግምት ንመን ኣይቱን እዩ ስንክልና ዘለዎም ሰባት ኤሌቬተር ወይ ከዓ እቲ ሊፍት ክስራሕ ከሎ ግን ንምንታይ ተሰሪዑ እቲ እስካላ መዳይቦ ዳ እምበር ንሱ ይኮነንቲ ክትገብሮ ዘለካ ኣብ ሂወት ስለዚ ከምቲ እስካላ ክንከይድ ከለና ስንኩላት ክድይብዎ ሽግር ዝኾኖም ዝነበረ እሞ ሊፍት ምስ መፀ ንሳቶም እውን ኣብታ ሊፍት ኣትዮም ክድይቡ ዝኽኣሉ ልክዕ ኩሉ ግዜ ኣገባብ ኣመሃራ ኣገባብ ኣተሓጋግዛ እውን ነቶም ህፃናት ነቶም ንኣብነት ናይ ዳውን ሲንድሮም ገለ ዘለዎም በቲ ንዕዖም ዝምጥን መንገዲ ተምሂርካዮም they can also get to the top እያ ትብል ዘላ እዚ ድማ ተራ ዘረባ ኣይኮነን እዚ ናይ ነዊሕ ተመክሮ ዘለዎ ኣብ ሂወት እዩ I mean I don't know how old she is but she is so wise ኣዝያ ለባም እያ እጂ ከመይ ኤርትራውያን በዛ ፅብቕትን ለባምን ምዃ ፅቡቕ ልቢ ዘለዋ I think ብስቶሪ ወይ ከዓ ብዝሓለፈቶ መድረክ ተዝኮይኑ ንስኒት ክወዳደራ ዝኽእል ዘሎ ይመስለኒ በረገይ እቲ ኩነታት ካብኡ ዝቕፅል እዩ ብዛዕባ ኤርትራ ዝበለቶ ካስምዑ ለይ Miss Julia, Miss World Organization, my fellow national ambassadors. I am Sinit Habta Abtawaldamedhin, the very first Miss World Eritrea. I come from a country where we gather around the same tray and share food as one, where someone may even feed you by hand as a way of saying, you belong here.
I carry this hidden gem of the Red Sea into Miss World for the very first time. Just a sec. So, ladies and حتصير ملغتي كلن تنقالا دما ترغم زلون بتا حدا نايت حافتا تغبرو زل علامه ناب عالم اوشتي اسرا سكن زيكون تزعابي ملغت محلاليفا كتيلات مبزعبا يرترا هابي كم زمصت كبرتاتناتنا تاكيبنا نبلع اب حنت معد نبلع نحات حدنا نكولالس نحات حدنا تصاويرنا انخيد فلي تحد خمزلاتنا دما بيلا غيرا بلعتهم I think she's unique in many ways. I hope زي ناب هلاوا ناب كال نجر كيدون أبي وتا عود تاخد كوني فاكت أبي وتا بزو بدو هتا زحلفتيا أبزون حدا أبقل الرانكينج تبوت خيط كم زلا. And events in their very first Miss World. But we have another, and I think by that you know that our next qualifier is Eritrea. We are really glad بسنيت represented كوينا سلزلنا بسنيت توكلنا سلزلنا أزينا نخرج. In fact بحر سنيت دمس أكابيرترا oh boy big challenge this بينزلو. نزينا إزيا بوتا كشفنا زغلا بس باقي برقص كابات صباك مسأ. ويمكن دعوي كابات صباك بس صباك أجمع يبلنا. صباك إيرتراين ما شاء الله مليانين كما زين. لبونا I'm not sure. way at least عبي challenge غمز غنا فليتالله. ونهاتو كم زعينت لبونا بزعاب زلاتو عدمه ساكت كاب مصحفتن بيبكاوي ون فيكيشن كيت كاز مصاي كونن ريلي ناي هيوت تمكر له زاسب زيا ان فاكت كاب قلت سمعكوس اديا حما بزسم بد من قد يا قديفه تغيره سلازي كابنس نتحفتا ادخينا زعبيتا مخانا تزربان اتتمكران تاريخان دما هي وابنتي سبسي نزنا بروت راي زخون نزنبب كاي تخونيها تنير كايت راي ستورناتكا بحكي لبخاك تنكف زغل امبر اما صحاف زنبب كايت راي بمدغام كم خونه يكلنيش لذي اي هوب نسلا ايرتراسي بزياك توكلا مجمريا ابي عدل تراي زبلاني ابي عدل ونياتو الا جنسالو قنق املكاتالو نبحلنا ايرتران كبتاتنا ايرتران ماستر فول مردالو لانه كل ما تحتنا لبونا امين يو نيم ات تليستا نوحي لذي ني سنيت مدقاف مالت نفسها أبقى ميت نعاخا ندقخا مدقاف كم زخون بسدوا معناته نسنيد دفلت سب بسنيد غيرنا إيرترا استلاليا قبل علاقي كبرت كم زلوه يزا ذكرنا زادر فري اكت تقبر دالا حفتيا so I am really happy كمي جرا توقن ناي حفتي فيديو رياكتي قبر لكم اللهم أم مودة هذا ما مساخ قابزوكم لايك قبروا شير قبروا نلولاد ما نقرأ من قدي بزا channel سلامي بلا الله كبوت رسا كبوت ولك عدنا